ንእስነት ቶም ሶዌር ሳልሳይ ክፋል ደራሲ ማርክ ትዌይን ትርጉም ፍቓዱ ገብረስላሴ ምዕራፍ 6 ኣብ መቃብር ሰዓት 9 ፍርቓን ምስ ኮነ ቶምን ሲድን ከምቲ ልማዶም ክድቅሱ ተነግሩ ጸሎት ምስ ገበሩ ንሲድ ቀልጢፉ ድቃስ ወሰዶ ቶም ግና ቆጸሩ ዝጽበ ስለ ዝነበረ ሰዓት ክትኣኽለሉ ይወኽ ነበረ ሰዓት 11 እታ ቃጨል ናይ ሰዓት ተቃጨለት ብኡንብኡ ሃክ ኛው ኢሉ ክጽውዕ ከሎ ተሰምዐ ቶም ቀልጢፉ ክዳኑ ተኸዲኑ ብመስኮት ወፂኡ ናሕሲ ገይሩ ናብ ምድሪ ዘሊሉ ወረደ ሃክል በሪፌን ኣብኡ ነታ ሞት ድሙ ሒዙ ክጽበዮ ስለ ዝጸንሖ ተታሒዞም በቲ ጸልማት ተሓጊዞም ከይተረኣዩ ህልም በሉ ድሕሪ ፍርቂ ሰዓት ነቲ ነዊሕ ሳዕሪ ናይቲ መቃብር እናረገጹ ኣብ ማእከል እቲ መቃብር ኣተው እቲ መቃብር ኣብ ሓንቲ ካብቲ ዓዲ 1 ኪሎሜትርን ፈርቓን ዝምርሓቑ ቦታ እትርከብ ዝነበረት ንእሽቶ እምባ ይርከብ ነበረ ቶም ነቲ ድምፂ ናይ ንፋስ ኣብቲ ኣእዋም ምስ ሰምዐ መንፈስ ናይቶም ምዉታት ኣብኡ ከም ዘሎ ኮይኑ ስለ ዝተሰምዖ ናቶም ሕሹኽሹኽ ዝሰምዕ ዘሎ ኮይኑ ተሰምዖ ጊዜ ኣዝዩ ሓሊፉ ስለ ዝነበረን እቲ ሰፈር ኣዝዩ ርሑቕ ስለ ዝነበረን ኣብቲ ቦታ ብርቱዕ ህድኣት ስለ ዝነበረን ካብ ብርቱዕ ፍርሂ እተላዕለ ክልቶኦም ሕሹኽሹኽ እናበሉ ይዛረቡ ነበሩ ነቲ ዝደልይዎ ዝነበሩ ሓድሽ መቃብር ምስ ረኣይዎ ብፍሑኽ ናብቲ ኣብ ጥቓት መቃብር ዝርከብ ዝነበረ 3 ዓበይቲ ኣእዋም ገጾም ከዱ ኣብኡ ምስ በጽሑ ኮፍ ኢሎም ከይተዛረቡ ንነዊሕ ግዜ ተጸበዩ ኣብቲ ኣዝዩ ጽምዋ ቦታ ብጀካቲ ጸጸኒሑ ካብ ርሑቕ ዝመጽእ ዝነበረ ድሃይ ኣዕዋፍ እንተዘይኮይኑ ካልእ ስማዕ ነገር ኣይነበረን ቶም ሰላሒሉ ሃክ ኣብዚ ኾፍ ብምባልና እዞም ምዉታት ዝሕጐስልና ዶ ይመስለካ ኢሉ ሓተቶ እንታይ መፈሊጠልካኒ ክንደይ ከይጽምው ገለ ድሃይ ክሰምዑ እንተኸኣሉ ኢሎም ንገለ ደቓይቕ ጽን ኢሎም ሰምዑ ሃክ ሆርስ ዊልያምስ ክንዛረብ ከለና ድኾን ይሰምዓና ይኸውን ከመይ ደኣ ንሱ እንተዘይሰምዓና መንፈሱ ይሰምዓና ይኸውን መሊሶም ነዊሕ ግዜ ስቕበሉ ስለምንታይ ኸ ሽሙ ምንጥል ዘበልኮ ኣቶ ዊልያምስ ኢለ ብኽብረት ዘይሰምዮ ዝነበርኩ ግና ሞሊቑን ንደአኹም ኢለ ዝጽዋዕክዎ እምበር ከቃልሎ ኢለ ኣይኮንኩን ኣረ ኹሎም ሰባት ሆርስ ኢሎም እዮም ዝጽውዕዎ ዝነበሩ ምዉታት ሰባት ከተልዕል ከለኻ ተጠንቂቕካ ክትዛረብ ዝግብኣካ ቶም ብዝተረፈስ መዓት ከይመጸካ ቶም እዚ ምስ ሰምዐ መሊሱ ፈርሀ ምዝራቡን ሰኣነ ብኡንብኡ ቶም ንሃክ ብኢዱ ንሓዘ በሎ እንታይ ሰሚዕኻ ቶም እቶም ክልተ ቆልዑ ብፍርህ ዝኣክል ልቦም ብርቱዕ ክሃርም ስለ ዝጀመረ ተሓቋቆፉ ሃይሰማዕካን እዊቶም ጠፋእና ይመፁ ኣለዉ ሓቅኻ እንታይና ንገብሮ እንድዕኸ ይርኢና ድኾን ይኾኑ ከመይ ደኣ ኣይ ከም ድማሙ እንደዮም ጸልማት ከሎ ዝርዩ እረ እንታይ ክንገብር መጻና እቶም ቆላዑ ትንፋሶም ሓቢኦም መታን ከይረኣዩ በጥበሉ ሓደ ዘፍርህ ዳይ ብስግር እቲ መቃብር ገይሩ ናብኦም ገጹ ይመጽእ ነበረ እንታይ ይርአ ሰይጣን ዝሓዞ ሓዊ ይመስል መዓት ወሪድና ገለ ሰባት ዝመስሉ ሓደ ኣረጊት መብራህቲ ኣብ ኢዶም ሒዞም ክመጹ ከለዉ ረኣዩ ናይ ሓቂ ሰይጣውንቲ እዮም ኣረ 3 እዮም ቶም ኣብዚ ክንመውት ኢና መስለኒ እዝጊዮ ንበል እንተ መጺልና ስሕራይ ኣይትፍራህ ገለ ይገብሩና እዮም እስኪ እንታይ እዩ ሃክ ርኢኻ እዚኣቶም ደኣ ከማና ሰብ እንዶዮም ኣረ እቲ ሓደ ዝፈልጦ ይመስለኒ ዳይ ናይቲ ኣረጊት ፖተር ዝሰምዕ ዘለኹ መሲልኒ ኣይኮነን ከምኡ ኮይኑ ተሰሚዕካ ፈሊጥ ኣለኹ ፍኒሕና ሓይትበል ንሱ ብዙሕ ኣይርእኒ ኣረ ከም ኣመሉ ሰኺሩ እዩ ዘሎ ስለዚ ክርእየና ኣይክእልን እዩ ኣብ ዘለኹ ክጸኒሐ እነሆውልካ ይመፁ መንደኣ እዩ ምስኦም ዘሎ በል ኣነ እውን ሓደ ካብኦም ከለሊ ክኢለ ረድስኪንጆ ይመስለኒ እዋ ሓቅኻ ወይ ዘሎ ቁማፅ ድቓላ ካብኡስ ኣሽሓ ሰይጣውንቲ መሓሹና ነይሮም እንታይ ክገብሩ እዮም ከመፂኦም እቶም 3 ሰባት ኣብ ተሓዳስ መቃብር ምስ በጽሑ ካብቶም ቆልዑ ዘለዎ ቦታ ቁሩብ ርሕቕ ኢሎም ደው በሉ
እናለኩም ኢሉ ሓደ ካብኣቶም ምስ ተዛረበ እቲ በዓል መብራህቲ ነቲ መብራህቲ ሓፋበሎሞ እቲ ሳልሳዮም ዶክተር ሮቢንሶን ከም ዝነበረ እቶም ቆልዑ ከለልይዎ ካሉ ፖተርን ረዲስኪን ጆን ካብታ ምስኦም ኣምፂኦምዋ ዝነበሩ ዓረብያ ሓደ ኸቦርታን ገመድን ክልተ መጋሕፈልን ኣውፂኦም ነቲ መቃብር ክኹዕትዎ ጀመሩ እቲ ሓኪም ናብኦም ቀሪቡ ቀሲሉ ቀልጥፉ ደኣ ብዝተረፈስ ወርሒ ቀልጢፋ ክትወፅያ በሎም ንሳቶም ድማ ከይመለሱ ምኹዓቶም ቀጸሉ ብጀካ ናይተን ሓመድ ዘውፅኣ ዝነበራ ክልተ መጋሕፈል ካልእ ዝስማዕ ድምፂ ነበረን ድሕሪ ቁሩብ ደቃይቕ እቲ መጋሕፈል ነቲ ሳንዱቕ ተንከፎ ብኡንብኡ እቶም ሰባት ነቲ ሳንዱቕ ኣውፅዎ ነቲ መኽደኒኡ በቲ መጋሕፈል ገይሮም ሰይሮም ከፊቶም ነቲ ሬሳ ካብኡ ውፅኦም ብዘይድንጋፀ ደርብዮም ሓደግዎ እታ ወርሒ ሽዑ ካብ ደበና ስለ ዝወፀት ነቲ ብሓመድ ተጎልቢቡ ዝነበረ ገጾም ገለጸቶ ነታ ዓረብያ ኣምፂኦም ነቲ ሬሳ ብኸቦር ተኸዲኖም ብገመድ ኣሲሮም አንበርዎ ፖተር ካራ ውፅኡ ነቲ ጫፍ ገመድ እናቆረፀ ሶቦንስ ሕጂ እቲ ተካል ፍጥረት ኣብ ኢድካ ውዲቐልካ ሕጂ መሊስካ 5 ቅርሺ እንተዘይወሲኽካኒ ምንም ክትወስዶ ይትኽእልን ኢኻ በሎ እዋ ሓቅኻ ንሱ እዩ ዘድልየና ዘሎ እናበለ ረዲስኪን ጆ ተዛረበ እቲ ሓኪም ድማ እንታይ ማለትኩም ኢኹም እቲ ዘድልየኩም ገንዘብ ኣቐዲምኩም ስለ ዝሓተትኩምኒ ሂበኩም ኣለኹ ኢሉ መለሸ ረዲስኪን ጆ ናብቲ ሓኪም እናቐረበ ማሃብሳ ሃብካና ግናኸ ዝዝከረካ እንተኾይኑ ቀድሚ ሕጂ ካብዚ ዝኸፍእ ነገር ጌርካኒ ነርካ 5 ዓመት ይገብር ጠሜ ከተብልዓንን ተመጻኹኻ ካብቲ ቤት ኣቡኻ እናጸረፍካ ኣባሪርካ ሰዲድካኒ እዚ ጌርካ ኸይኣኽለካ ነዚ ረሲዕካ ሎሚ ኣብ ዝምፂእካኒ በቲ እዋንቲ በቲ ዝገበርካኒ ድሕሪ 100 ዓመት እውን ይኹን ሕነይ ከም ዝፈድም ዝፈከርኩልካ ኣቡኻ እዚ ስለ ዝፈለጠ ሓስዩ ኣእሰረኒ ከማይ ዝኣመሰለ ናይ ወደባት ደም ዘለዎ ሰብ ከም ዝኣመሰለ ጭንቂ ሕሊፉ ብኸምኡ ዘሕልፎ ዶ ይመስለካ ሕጂ እንሆታ ግዜ መፅያ ካብ ረኸብኩ እምበኣረይስከ ሕነይ ክፈዲ ይስምዓኒ ኣሎ ኣእዳው ዘርጊሑ ነቲ ሓኪም ከፈራርሆ ከሎ እቲ ሓኪም ኣዘንጊዑ ኣጉሲጡ ሓደ ጎሞ ወዮ ቀጣፊ ናብ ምድሪ ዘርጋሕ ኢሉ ወደቐ ፖተር ካርኡ ደርብዩ ንብፃይ ኣይተረሞ እናበለ ምስቲ ሓኪም ክበኣስ ጀመረ ረዲስኪን ጆ ብድዲሉ ብኣንፀርፅሮት ዝኣክል ነታ ካራ ፖተር ኣልዒሉ ከም ድሙ እናተፋሕኮ ናብቶም ዝበኣሱ ዘለው ሰባት ቀሪቡ ምቹእ ግዜ ክረክብ ይጽበ ነበረ እቲ ሓኪም ካብ ፖተር ሙሉቕ ኢሉ ነቲ ናይ ዊልያምስ መቃብር ከዲኑ ዝነበረ ከቢድ እምኒ ኣልዒሉ ብኡ ገይሩ ንፖተር ጨፍለቆ ወዮ ድቓላ ምቹእ ግዜ ከም ዝረኸበ ስለ ዘስተውዓለ ነታ ኣብ ኢዱ ዝነበረት ካራ ኣብ ኣፍ ልብት መንእሰይ ሓኪም ደርጊሙ ሓደጋ እቲ ምስኪን ሓኪም ዘጊሉ ፍርቂ ኣካላቱ ኣብ ልዕሊ ፖተር ወደቐ ደሙውን ኣብ ኣካላት ፖተር ተዓለሰ ሽዑ እታ ወርሒ ኣብ ደበና ስለ እተኸወለት ነዚ ኽፉእ ትርኢት እዚ ክትክውሉ ኸኣለት እቶም ክልተ ቆልዑ ስለ ዝጸልመተሎም ብፍርሂ ኣንበድበዱ ብፍሑኽ ፍሑኽ ከዓ ሃዲሞም ከዱ ወርሒ መሊሳ ካብቲ ደበና ምስ ወፀት ረዲስኪን ጆ ጠጠው ኢሉ ነቶም ክልተ ሰባት እናረኣየ እንታይ ከም ዝገብሮም ይሓስብ ነበረ እቲ ሓኪም ገለ ክስማዕ ዘይከኣል ዘረባታት ተዛሪቡ ቀልጢፉ ዓረፈ እቲ ድቓላ ድማ ሕጂ ሕነይ ፈደኹ እናበለ ነቲ ሬሳ ወሰዶ እዚ ምስ ገበረ ነቲ ካራ ኣብ ኢድ ፖተር ኣንቢሩ ኣብ ልዕሊ እቲ እተሰብረ ሳንዱቕ ኮፍ በለ 4-5 ደቓይቕ ዝኸውን ምስ ሓለፈ ፖተር ክንቀሳቐስን ከድህን ጀመረ እቲ ካራ ኣብ ኢዱ ምስ ጸንሖ ሓፍ ኣቢሉ ርእይዎ እናንቀጥቀጠ ነቲ ካራ ካብ ኢዱ ደርብዩ ነቲ ሬሳ ካብ ኣካላቱ እናርሓቐ ኮፍ ኢሉ እንታይ ከም ዝኾነ ክፈልጥ ናብዝን ናብትን ቁሊሕ ምሊሕ ይብል ነበረ ኣዒንቱ ምስ ኣዒንቲ ረዲስኪን ምስ ተራኸባ እንታይ መዓቱ እዚ እንታይ ኮይነየ ጆ እናበለ ሓተተ ከመይ ዝበለ ሕማቕ መዓልቲ ወዓልካ ስለምንታይ ኻ ዝቐተልካዮ ኣነ ኮንኩን ቀቲለዮ እናበለ ፖተር ብፍርህ ምኽኽ በለ ዝሰኸርኩ ይመስለንን ሎም ምሸት መስተ ዝበሃል ነገር ፈጺመ ክጥዕም ኣይደለኹን ነይረ ግናኸ እቲ ዝሰተኽዎ ጌና ኣብ ርእሰይ ዘዕገርግር ዘሎ ኮይኑ ይስማዓኒ ኣሎ ፈጺመ እንታይ ከም ዝገበርኩ ክዝክር ኣይክእልን እስከቲ ዝኾነ ኩሉ ሓቂ ጌርካ ንገረኒ ጆ ብሓቂ ዶ ኣነ ቀቲለዮ ኣነ ቀትሎ ኢለ ምንም ኣይሓሰብኩን እንተደሊኻ ከምሕለልካ ከመይ ገይረ ደኣ ቀቲለዮ ከመይ ዝበለት ርግምቲ ምሸት እያ ነዚ ኣዝዩ ሕያዋይ ሓኪም እዚ ባዕለይ ክቐትሎ ዝገበርካዮ ኩሉ ይትዝክርን ክልተኹም ክትበኣሱ ከለኹም ንሱ በቲ እምኒ ገይሩ ምስ ሃረመካ ወደቕካ ድሓር ብድዲልካ ነቲ ካራ ልዒልካ ክደግመካ ክብል ከሎ ብዓቕሊ ጽበት ዝኣክል ነቲ ካራ ኣእቲኻ ገዲፍካሉ ስለ ዝሃረመካ ግና ክሳዕ ሕጂ ኣብቲ ዝጸናሕካዮ ቦታ ወደቕካ ወይ ኣነ
እንታይ ዝገብሮ እዚ ኩሉ ትብሎ ምንም ኣይፍለጠንን እዚ ገበርኩ ግና ብሃንደበት ክቐትለን ስለ ዝመፀን ቁሩብ መስተሰትየ ስለ ዝነበርኩን እዩ ካራ ዝበሃል ነገር ምንም ሒዘ ይፈልጥን እናበለ እቲ ምስኪን ፍጥረት ኢዱ ዘርጊሑ ኣብ እግሪ ተቐታሊ ሰብ ወዲቑ ጆ ኣይትንገረለይኻ በጀኽ ኣይትንገረለይ ዓርክኸ ኩሉ ግዜ ምስ ኣፍቀርኩኻን ምስ ተኸላኸልኩልካኒ ትነግረለይ ዶ ኢኻ በጀኽ ኣይትንገረለይ ኢሉ ለመኖ ኩሉ ግዜ ጽቡቕ እናገበርካለይ ከመይ ጌረ ሕሊፈ ክህበካ ንሓደ እኳ ይነግረልካኒ ኣጆኻ ኣይትፍራህ ፖተር ብሓጎስ እናበኸ ጆ ንስኻ ዳርጋ መልኣኽ ኢኻ እዚ እንተጌርካለይ ክሳዕ ግዜ ሞተይ ከገልግለካ እናበለ ብርኩስ ዓሞ በል ሕጂ ግዜ ተጥፍእ ንስኻ በትቢልካ ኺድ ኣነ ድማ በዝቢለ ክኸይድ ኣሰር ከይገደፍካ ከም እትኸይድ ግበር ሕጂ ቀልጥፍ በዚኣ ጌርካ ጥፋእ ፖተር ንድሕሪት ገጹ ቆሊሕ ከይበለ እናጎየ ኸደ እቲ ደቓላ ኣማዕዲኑ እናረኣዮ እንተ ደኣ ንሱ ከም ዝቐተሎ መሲልዎ ልዩ ስኽራን ከም ዝነበሮ እውን ዝጥርጥር እንተኾይኑ እታ ኻራ ኣበይ ከም ዝሓደጋ ምንም ኣይዘክረን እዩ ምናልባት እንተዘከራ ተመሊሱ ነታ ኻራ ክወስድ ምንም ዝደፍር ኮይኑ ይስምዓንን እናበለ በዚ ሓሳብ ዚ እናተሓጎሰ መንገዱ ቐጸለ ምዕራፍ 7 ማሕላ ናይቶምን ሃክን እቶም ደቂ ብፍርሃት ዝኣክል ከይተዛረቡ ናብ ዓዲ ገጾም ጎየዩ ዝስዕብዎም ዘለዉ ኮይኑ ዝስምዖም ስለ ዝነበረ መመሊሶም ንድሕሪት ገጾም ቁሊሕ እናበሉ ይሃድሙ ነበሩ ከምዚ ኢሎም ክኸዱ ከለዉ ቶም ቅድሚ ኣብቲ ኣረጊት መጥሓን ዘላቶ ቦታ መብጻሕና ብድኻም ዝኣክል ዘጊለ ኸይወድቕ የፍርሃኒ ኣሎ በለ ሃክሊበሪ ብጉያ ዝኣክል ብርቱዕ የተንፍስ ስለ ዝነበረ ምምላሽ ክሳዕ ዝስእን ኮነ ኣብቲ ዝደለይዎ ቦታ ምስ በጽሑ እቲ ማዕጾ ናይቲ ኣረጊት መጥሓን ተኸፊቱ ስለ ዝጸንሖም እናተሓጐሱ ኣብቲ ከርእዮም ዘይኽእል ድነት ሓቢኦም ብድኻም ዝኣክል ብደዎም ወደቑ ሓንሳብ ኮፍ ኢሎም ምስ ዕረፉ እቲ ብርቱዕ ዘተንፍስዎ ዝነበሩ ስለ ዝሃድአ ቶም ሃክ እቶም ዝረኣናዮም ሰባት እንታይ ኮን ክገብርዮም ይመስለካ በለ ሮቢንሶን ሞይቱ እንተ ደኣ ኮይኑ ረዲስኪን ጆ ክሕነቕ እዩ ቶም ቁርብ ሕስብ ኣቢሉ መን ክነግረሉ ኢሉ ሓተተ ተጸሊልካ ዶ ኢኻ ንሕና ነጊርና ረዲስኪን ጆ ድማ እንተዘይተሓኒቑ ውዒሉ ሓዲሩ ሓንቲ መዓልቲ ኣዘንጊዑን ዓናቐት ኢሉ ከምዚ ሕጂ ተደርቢናያ ዘለና ደርቢና ከምዚ ኸይዶ ይትፈልጥን ኢኻ ፖተር ጥራሕ እዩ ክነግረሉ ዝኽእል ንሱ ንመዓት ከም ዝወርዶ እተረጋገጸ ነገር እዩ ወይ ዝሰኽራም ኩሉ ግዜ ብምስካሩ ኣብ መዓት ኣትዩ ፖተር ደኣ ከመይ ገይሩ ክነግረሉ ኣይረኣኻዮን ዶ ኢኻ በቲ ዝኾነ ነገር ምንም ኣይፈልጥን እዩ እንታይ ኮይኑ ዘይፈልጥ ፖተር እኮ ገለ ነገር ኣይረኣያን ረዲስኪን ጆ ነቲ ሓኪም በቲ ኻራ ናይ ፖተር ክቐስሎ ከሎ ንሱ ኣእምርኡ ጠፊእዎ ወዲቑ ነይሩ ሓቂ ኻባ ረሲዐ ነይረቶም ንቑርብ እዋን ገሪሞዎም ስቕ ምስ በሉ ቶም መሊሱ ሃክ ነዚ ነገር ዝኸይነገርካ ብሓቂ ስቕ ክትብል ዶ ትኽእል ኢኻ ኢሉ ሓተቶ ቶም ስቕ ምባል ከም ዘድልየና ኣጸቢቕካ ትፈልጥ ኢኻ እቲ ዝረኣናዮ ነገራት ንኻልኦት ሰባት ምስ እንነግር እቲ ክፉእ ሰይጣን ድቓላ ከይተፈርደን ተተሪፉ ንዓና ከም ዘይጠቕማ ክልተ ደማሙ ኣብ ቀላይ ኣጥሒሉና ክኸይድ እዩ ስለዚ ቶም መታ ንኻልኦት ሰባት ከይንነግር ንመሓሓል እወይ ሓይሽ እንተ ተመሓሓልና ይሓይሽ በል ሃባ ኢድካ ተመሓሒልና ኣይፋል እዚ መሓላ እዚ ብኢድ ተተሓሒዝካ ጥራሕ ዝኣክል ኣይኮነን ቀሊል እንተኾይኑ ኢኻ ከምኡ ጌርካ ትመሓሓል እዚ ከምዚ ዝኣመሰለ ዓብ ነገር ግን ብጽሑፍ ጌርና ክንመሓሓል እዩ ዝግብኣና ኣረ ብደምና ጌርና እውን ክንክትም ኣለና ቶም ነዚ ሓሳብ ዝተቐበሎ ኣዝዩ ህዱእን ጸልማትን ዝኸፍአን ግዜያት ስለ ዝነበረ እቲ ግዜን ኩነታትን እቲ ቦታን ነዚ ነገር እዚ ንምግባር ቀሊል ኮይኑ ረኸብዎ ሓንቲ ጽሪይቲ ጸፋሕ ቁራጽ ዕንፀይቲ ኣብቲ ብርሃን ወርሒ ስለ ዝረኣየ ንዓ ኣልዒሉ ካብ ጅቡኡ ሓንቲ ርሳስ ኣውፅኡ ኣብቲ ብርሃን ናይ ወርሒ ኮይኑ ከምዚ ኢሉ ጸሓፈ ሃክፊንን ቶም ሶዌርን ብዛዕባ እቲ ዝረኣይዎ ነገር ንሓደ ሰብ እኳ ከይነግሩ ይመሓሓሉ ኣለዉ ምናልባት ሓደ ካብኦም ነዚ ነገር እዚ ምስ ዝነግር ኣብታ ዘለዋ ነቒጹ ክጸንሕ ይመባጽዑ ኣለዉ ሃክሊበሪ በቲ ግሩም ዝኾነ ኣጸሓሕፋን ክእለትን ናይቶም ኣዝዩ ተደነቐ ድሓር ቶም ነቲ ኣብ ዙርያ መርፍእ ተጠቕሊሉ ዝነበረ ፈትሊ ፈቲሑ ነቲ መርፍእ ሒዙ ብኡ ገይሩ ኣጻብዑ ወጊኡ ደም ኣውፅእ መመሊሱ እናጸቐጠ በታ ሕንጥል ሕንጥልትኡ ገይሩ ቶን ሰን ጸሓፈ ንሃክሊበሪ እውን ከመይ ጌርካ ከም ዝጸሓፍ እናርኣየ ሃንፊን ኣጸሓፎ ማሕልኦም ምስ ወዱ ነታ ዝጸሓፉላ ዕንፀይቲ ኣብ ጥቓት መንደቕ ቀበርዋ በዚ ከምዚ ኣፎም ብሰንሰለትን መፍትሕን ተዓጽዩ እቲ መፍትሕ ድማ ኣርሒቑ ከም እተደርበየ ኮይኑ ተሰምዖም ነዚ ምስጢር ዝሒዞም ከዓ ነንገዝኦም ከዱ ቶም ምስ ተበራበረ ሲድ ድሮ ክዳውንቱ ተኸዲኑ ወፂኡ ጸንሖ ኣዝዩ ረፊዱ ኮይኑ ስለ ዝተሰምዖ ብምድንጓዩ ሰንበደ
ክሳብ ሕጂ ከየተንስእዎ ብምጽናሖም እውን ገረሞ ድሕሪ ቁሩብ ደቃይቕ ባዕዚዙ እናንበሃቐ ታሕት ወረደ እቶም ስድሩ ድሮ ቆሪሶም ክንሶም ጌና ኣብ ሰደቓ ጸንሕዎ ሓትንኡ ክትገንሖ ስለ ዝደልየት ርእሳ ድኒና ንታሕቲ ትጥምት ነበረት ከምዚ ኢሉ ቶም ነታ ቁርሱ ስቓይ ብዝመልኦ ህድኣት ወድኣ ምስ ቆረሰ ሓትንኡ ንበይን ወሲዳ እናበኸየት በቲ ኽፉእ ጠባይ ትሳቐ ከም ዘላ እዚ ድማ እቲ ኩሉ ንሳ ንዕኡ ሕያዋይ ክኾነላ ኢላ እትጋደሎ ዘላ ነገራት ከንቱ ይኸውን ከም ዘሎ ምስ ነገረቶ እዚ ንቶም ካብ ኣሽሓት ሓለንጊ ዝበርትዐ መቕፅዓት ኮይኑ ተሰምዖ በዚ ልቡ ካብ ኣካላቱ ዝያዳ መቕፅዓት ረኸበ ኣምሪሩ እናበኸየ ብድሕሪ ሕጂ ከምኡ ዝኣመሰለ ነገራት ከም ዘይደግም እናተስፈወ ይቕረት ኣለመነ ኪዲላ ምሰፋንወቶ ነቲ ዘተስፈዎ ነገራት ከም ዘይኣመነቶ ስለዚ ከዓ ብምሉእ ልባ ይቕረ ከም ዘይበለትሉ ኮይኑ ተሰምዖ ንሲድ ሃሪሙ ሕንኡ ክፈድሕ ሓሲብዎ ዝነበረ ነዚ ሓሳብ እዚ ካብ ርእሱ ወጊዱ ረስዖ ስለዚ ሲድ በቲ ዳሕረዋይ ማዕጾ ሃዲሙ ክኸይድ ዝሓስብ ዝነበረ እዚ ምስ ረአየ ብዘይ ፍርሂ ቀሲሉ ኸደ ትማሊ ምስ ጆ ሃርፐር ካብ ቤት ትምህርቲ ስለ ዝቦኸረ ክግረፍ ከሎ እቲ መግረፍቲ ኮይኑ ዝስምዖ ኣይመሰለን ነበረ ናብ ሰፈሩ ኸይዱ ኮፍ ኢሉ ኣእዳዉ ኣብ ጠረጴዛ ኣንቢሩ ገጹ ብኣእዳዉ ከዊሉ ናብ መንደቕ ገጹ እናረአየ ዝበርትዕ ስቓይ ከም ዝወረዶ ከስቆርቁርን ገጹ ክለዋወጥን ይርአ ነበረ ኣብ ኢዱ ገለ ነገር ዓሚኹ ስለ ዝነበረ ናኡ ብዙሕ ግዜ ኣበርቲዑ ይጭብጦን ይዝርግሖን ነበረ ነዊሕ ግዜ ምስ ጸንሐ ብጓሂ ቀሲሉ ካብቲ ዝነበሮ ሰፈር ለዊጡ ናይ ጓሂ ብርቱዕ ምስትንፋስ እናስተንፈሰ ብወረቐት ተጠቕሊላ ስለ ዝነበረት ካብኡ ኣውፂኡ ንዓኣ እናረአየ የስቆርቁር ነበረ እዛ ሓዚኣ እታ ብኣስራዚ እተሰርሐት መኽፈት ማዕጾ ነበረት እዚኣ ኣብ ርእስቲ ዝነበሮ ጓሂ ካልእ ጓሂ ወሰኸትሉ ምዕራፍ 8 ፖተር ተኣሲሩ ቅድሚ ፍርቂ መዓልቲ ምእካሉ ኩላ ተዓዲ ነቲ ዘንቀጥቅጥ ወረ ክትሰምዕ ከኣለት ሓንቲ ብደም እተዓለሰት ካራ ኣብ ጥቓቲ እተቐትለ ሰብኣይ ከም ዝጸንሐትን እታ ካራቲኣ ናይ ፖተር ከም ዝኾነትን ሓደ ሰብ ከለልያ ከም ዝኽኣለን ክውረ ጀመረ ሓደ ንቤቱ ዶንግዩ ዝኣተወ ሰብኣይ ሰዓት ሓደ ናይ ለይቲ ክኸውን ከሎ ፖተር ኣብ ርባ ኮይኑ ክሕጸብ ከሎ ከም ዝረኣዮ ርኢ ምስ ኣበሎ እውን ሃዲሙ ከም ዝኸደ ኣውረየ ፖተር ምሕጻብ ዘይፈቱ ስለ ዝነበረ ግና እዚ ወረዚ ምስ ተሰምዐ ዝኣምኖ ሰብ ኣይረኸበን ዝኾነ ኮይኑ ንፖተር ዝደልዩ ኣፍራስ ዝሰረሩ ብዙሓት ሰባት ተሰዱ ቅድሚ ፀሓይ ምዕራባ ፖተር ተረኺቡ ተኣሲሩ ከም ዝመጽእ እቲ ፖሊስ ኣረጋገጸ ድሕሪ ቀትሪ እቶም ተምሃሮ ዕረፍቲ ተዋሂብዎም ስለ ዝነበረ ምስቶም ደቂ ዓዲ ኮይኖም ናብቲ መቓብር ገጾም ይጓዓዙ ነበሩ ጓህቶም በዚ እዋን እዚ ፈጺሙ በኒንሉ ስለ ዝነበረ ንሱ እውን ምስቶም እኩባት ሰባት ተሓዊሱ ይጓዓዝ ነበረ ኣብቲ ቦታ ምስ በጽሐ ከንቀጥቅጥ ጀመረ ሓደ ሰብ ብድሕሪኡ መጺኡ ኣብ ቅልጽሙ ቆንጢዩ ስለ ዝሓደጎ ቆሊሕ ምስ በለ ሃክሊ በሪ ብድሕሪኡ ደው ኢሉ ከም ዝነበረ ክርኢ ኸኣለ እቶም ሰባት ብጥቓት ሬሳን እናሓለፉ መስኪን ጎበዝ ብኸንቱ ጠፍአ ግናኸ እዚ ነቶም መቓብር እናኹዓቱ ዝሰርቁ ዘለዉ ሰባት ትምህርቲ ይኸውን እዩ ፖተር እንተ ደኣ ተረኺቡ በዚ ፈጺምዎ ዘሎ ገበን ክሕነቕ እዩ እናበሉ በብሓደ ይዛረቡ ነበሩ ቶም ነቲ ጸዋግ ገጽ ናይ ረድስኪን ጆ ምስ ረአየ ብፍርሃት ዝኣክል ካብ ርእሱ ጀሚሩ ክሳብ እግሩም ምሉእ ሰብነቱ የንቀጥቅጥ ነበረ ሽዑ እቶም እኩባት ሰባት ንቕድሚት ገጾም እናጎየዩ ረኣዩ ፖተር እንሆ ባዕሉ ይመጽእ ኣሎ ተጠንቀቑሉ ይጥወሎ ከይሃድም ደኣ እናበሉ ጭራሕ ምራሕ ይብሉ ነበሩ ገለ ኣብ ጨንፈረ ኣዋም ተሰቒሎም ዝዕዘቡ ዝነበሩ ሰባት ኣብ ርእስቶም ኮይኖም ፖተር ክሃድም ከም ዘይደለየ ግናኸ ልቡ ጠፊእዎ ዝገብሮ ስለ ዝጠፍኦ እናተጠራጠረ ናብዝን ናብትን ይብል ከም ዝነበረ ይነግሩ ነበሩ ኣብ መወዳእታ እቲ ፖሊስ ንፖተር ሒዝዎ ስለ ዝመጸ እቶም ተኣኪቦም ዝነበሩ ሰባት ግልል ኢሎም ብመንጎኦም ኣሕለፍዎ ወዮ ምስኪናይ ገጹ ተዳሂሉ ኣብ ልቡ ፍርሂ ከም ዝነበሮ ኣብ ዓይንቱ ይርአ ነበረ ኣብቲ እትሬሳ ወዲቑሉ ዝነበረ ቦታ ምስ በጽሐ ድማ ገጹ በእዳው ኸዲኑ ክበክ ጀመረ ኣነ ምንም ኣይቀተልኩን ከም ዘይቀተልኩ ኸረጋግጸልኩም ይኽእል እናበለውን ቀታሊ ከም ዘይኮነ ከእምን ይጋደል ነበረ መን ቀቲልካ ኢልካ ዝብል ድምፂ ብሓደ ወገን መጸ ፖተር ርእሱ ኣልዕል ኣቢሉ እቲ ዝተዛረበ መን ምዃኑ ንምርኣይ በተን ተስፋ ዝቆረጸ ዓይንቱ ገይሩ ኣብ ዙርኡ ክደሊ ጀመረ ረድስኪን ጆ ከም ዝኾነ ምስ ረአየ ጆ ምንም ከምዘይ እቲ ፖሊስ እዚኣ ዶ ኻራኸያ እናበለ ዘረብኡ ኮሊፉ ነታ ኻራ ኣርኣዮ ፖተር እንተዘይሕዝዎ ካብ ስምባደ እተላዕለ መወደቐ ነይሩ ንገሮም ጆ ንገሮም ክሕባእ ዝከኣል ነገር የልቦን እናበለ ቀሲሉ ተዛረበ
እቲ ከም እምኒ ዝምትራሩ ልቢ ዝነበሩ ሓሳዊ ክዛረብ ከሎ ሃክሊበርን ቶምን ብምድናቕ ዝኣክል ስቕ ኢሎም ይሰምዑ ነበሩ። በቲ ሓሶቱን ጭካንኡን ኣዝዮም ስለ ዝጸልእዎ ካብቲ ብሩህ ጠፈር እግዚኣብሔር በርቂ ሰዲዱ ነዚ ሓሳዊ ብቕጽበት ክቐዝፎ ከሎ ክርእዩ ይጽበዩ ነበሩ። ግናኸ ሽሕ እኳ ዘረብኡ ምስ ወድአ ገለ ኸይኮነ ብደው ክርእይዎ እንተኸኣሉ ነቲ ማሕልኦም ኣፍሪሶም ነቲ ምስኪንን እተጠልመን እሱር ነጊሮም ክሕግዝዎን ነፃ ኸውፅዎንሲ ምንም ኣይደፈሩን። ንሱ እቲ ኣዝዩ ርጉም ሰይጣን ዝኣምላኹ ሰብ ከም ዝነበረ ዝፈልጡ ስለ ዝነበሩ ነዚ ከምዚ ዝኣመሰለ ሰብ ኣሕሊፍካ ክትህብ ከለኻ ሳዕቤኑ እንታይ ከም ዝኾነ ስለ ዝተረድኦም ስቕ ምባል ሓረዩ። ኣዝዩ ዝኸፍአን ዝጨከነን ሰብ ኮይኑ ስለ ዝተሰምዖም ኣዒንቶም ብዘይ ዕረፍቲ ኣተኲረን ናብኡ ገጸን ይሪኣ ነበራ። ክሳዕ ክንድዚ ዘፍርህ ኮይኑ ስለ ዝተሰምዖም ድማ እናሓንሳብ ነቲ ዘፍርህ ጎይትኡ ብለይትን እናረኣዩ ክብህሩሩ ከም ዝሓድሩ ከስተውዕሉ ከኣለው። እቲ ኣዝዩ ዘፍርህ ምስጢርን እቲ ክድቅስ ዘይከኣለ ሕልንኡን ስለ ዘበሳጨዎ ካብ ዕለት እዚኣ ጀሚሩ ንሓደ ሰሙን ዝኣክል ቶም ፈጺሙ ምድቃስ ሰኣነ። ሓደ ግዜ ክቆርሱ ከለው ሲድ ቶም እንታይ ኮንካ ኢኻ ሙሉእ ለይቲ ሃተፍተፍ ክትብል ተሓድር ዘለኻ ፈጺምካ ድቃስ ከሊእካኒ ኢሉ ነገሮ። ቶም በዚ ነገር ዝሓፊሩ ርእሱ ድነነ። ገለ ሓደ ዘሰንብደካ ነገር ትርኢ ኣለኻ ኢኻ መስለኒ እንታይ እዩ ዘጨንቐካ ዘሎ ቶም እናበለት ሓትንኡ ፖሊ ሓተተቶ። እንድዒ እንታይ እሞ ክብለየ እዚ እኳ ክብሎ ይክእልን እናበለ ከሎ ኣእዳው ክንቀጥቀጥ ስለ ዝጀመረ እቲ ኣብ ኢዱ ዝነበረ ቡን ተኻዕወ። መሊሱ ሲድ እቲ ሃተፍተፍ እትብሎ ዘለኻ ፈጺሙ እዚ ክበሃል ዘይከኣል እዩ። ትማል ለይቲ ንኣብነት ደምዩ ካልእ ኣይኮነን እናበልካ መመሊሽካ ተህተፍትፍ ነርካ ኢሉ ገለጸሉ። ሓትንኡ ፖሊ እዚ ምስ ሰምዐት ናብቶም ገጻ ቀሪባ እቲ ዝተቐትለ ሰብኣይ ስለ ዝረኣኸየኻ ክሳዕ ክንድዚ ትስንብድ ዘለኻ ኣነ ንርእሰይ ምሸት እየ ብዛዕባኡ ዝሓልም ዘለኹ ረን ሓንሳእሲ ባዕለይ ዝቐትሎ ዘሎ ኮይኑ ይስምዓኒ እናበለት ኣጸናንዓቶ። በዚ እዋን ናይ ሓዘን እዚ ቶም ሓደ ወይ ክልተ መዓልቲ ኣብ ሰሙን ናብታ ብጡብ እተሰርሐት ኣብ ሓደ ወሰን ናይቲ ዓዲ እትርከብ ዝነበረት ቤት ማእሰርቲ ይኸይድ ነበረ። ክጥዕሞ ከሎ ሽጋራን ክርቢትን ካልእ ንዕኡ ዝመስል ነገራትን ምስኡ ሒዙ ይኸይድ እሞ በቲ ሓፂን እተጋረዶ መስኮት ኢዱ ኣሕሊፉ ነቲ ቀታሊ ይህቦ ነበረ። እቶም ደቂ ዓዲ ንረድስኪንጆ ነትሬሳ ካብ መቓብር ስለ ዘውፅአ ክገርፍዎ ሓሲቦም ነበሩ። ግናኸ ኣዝዩ ጨካንን ምሕረት ዘይብሉን ፍጥረት ምዃኑ ዝፈልጥዎ ስለ ዝነበሩ ሓደ እኳ ክደፍሮ ስለ ዘይከኣለ ከይተገርፈ ተረፈ። ምዕራፍ 9 ፈውሲ ነቶም ሓደ ሓዲስን ከቢድን ዝኾነ ሓሳብ ከሳቕዮ ጀመረ። በኪ ሳቸር ካብ ቤት ትምህርቲ በኾረት። ቶም ንቑሩብ መዓልቲ ኮሪዑ ስቕ ክብል ከኣለ። ክርስዕ ኢሉ እውን ተጋደለ። ግና ኸይኮነሉን ሓሚማ ከም ዝነበረት ምስ ሰምዐ ትመውት ደኾን እናበለ ሓሰበ። ምሕምባስ ኮነ ኣብ ዱር ናይ ሸርውድ ኬድካ ምጽዋት ስለ ዝተጸልኦ ጌና እቲ ሓዘን ክወጸሉ ይከኣለን። በዚ ሓትንኡ ኣዝያ ተጨነቐት። በብዓይነቱ ኣፋውስ እናምፀት እውን ክትፍውሶ ተጋደለት። ኩሉ እቲ ብዛዕባ ጥዕና ዝጽሕፍ መጽሔታት እናገዝአት ነቲ ኩሉ ኣብኡ ዝወፅእ ሓተው ቀጠው ከይተረፈ ተኣምኖ ስለ ዝነበረት ካብ መጀመርታ ክሳዕ መወዳእታ ተንብቦ ነበረት። ብማይ ጌርካ ዝፍወስ ሓዲስ ኣገባብ ስለ ዝነበረ ብኡ ጌራ ምስ ሓጸበቶ እቲ ናይቶም ዝተመሓየሸ ኩነታት ንዓ ሓደ ዘይተጸበየቶ ጽቡቕ ዕድል ከም ዝነበረ ኮይኑ ተሰምዓ። ንግሆ ኣብቲ ብርሃን ፀሓይ ኣውፅያ ኣብ ጽላል ናይ ኣግራብ ጌራ ብማይ ዝሑል ጌራ ተንጀብጅቦ ነበረት። ብመሐበሻ ጌራ ኣጸቢቓ እናፋሕፍሐት ኣንቂፃ ብጥሉል ዓለባ ጠቕሊላ ብብዙሕ ኮቦርታ ምስ ዓብለለቶ ከምቲቶም ዝበሎ ክሳዕቲ ብጫ ዝሕብሩ ደገል ንላዕል ዝወፅእ ዝኸውን መንፈሱ ከተንጽህ ተርህጾ ነበረት። ምስናይ ዝኹሉ ግና እቲ ወዲ ጓሂ እናወስኾ ኸደ። ሓትንኡ ፖሊ ነዚ ነገር ዚ ብዝገበረት ጌራ ካብኡ ከተርሕቆ መደበት። በኣጋጣሚ ሓደ ስቅያስ ዘጥፍእ ፈውሲ ንመጀመርታ ግዜ ከም እተማሃዘ ስለ ሰምዐት ካብኡ ብዙሕ ጥራሙዝ ገዚኣ መፀት። ምስ ጣዕመቶ ከምዚ ብምርካባ ብዙሕ ተሓጎሰት። ንሱ ፈሳሲ ደኣ ነይሩ ኮይኑ እምበር ካብ ሓዊ ዝሓይሽ ኣይነበረን። ንቶም ሓደ ማንካ መሊኣ ምስ ሰተየቶ ከመይ ዝኣመሰለ ዕዮ ኣብኡ ከም ዝፍጸም ክትርኢ ደው ኢላ ተጸበየት። ቶም ኣዒንቱ ኣፍጥጥ ኣቢሉ ሓደ ዓይነት ዳሃይ ገይሩ ብድዲሉ ኣብ ውሽጢ እቲ ገዛ ክናጠር ጀመረ። ሓትኑ እዚ ምስ ረአየት ብዙሕ ተሓጎሰት። እቲ ላህሚምዋ ዝነበረ ስለ ዝተረፈ ኩሉ እቲ እትጭነቆ ዝነበረት ዝሓለፈላ ኮይኑ ተሰምዓ። ቶም ተበራቢሩ ባዕሉ ንኣካላቱ ዘድል ነገር ክገብር ከም ዝግብኦ ክስምዖ ጀመረ። ስለዚ ካብዚ ነገር እዚ ክዕርፎ ዝኽእል ነገራት ክረክብ ህርድግ በለ። ኣብ መወዳእታ ነቲ መጥፍእ ስቅያት ዝበሃል ፈውሲ ኣዝዩ ከም ዝጠዓሙ ከምስል መመሊሱ ሃቡን እናበለ ላሓበሎም።
حتنو إذا مسرعات نعادا لحيا باللامبر كم دلاي كستي أفكيراتلو نتن تراموز تتحبئة تعزب النبرت شحكوا اتي اب تراموز نبره فوسي توديو زصن حنت نبره اترغوم ودي نتفوسو اب حده ابت بيت اغايس زركب نقع مدر بيت النخعوه يودو خمز نبرس كتفلط ايكالتن حدا معلتي توم نتفوسي كم لمادو ابت نقع مدر بيت كعوه خلو بيتروس اتبج ادمو نيحتنو اننقون نتمانكا بحررتا اناتمتن كابو خطعم انالمنن ابو قصو مزه زيت فوتون تخونكا حبنيل كالحي تبلن بيتروس يلو توم مستزاربو بيتروس ناي حق ويدلي خمز نبره يمثل نبره بحق ويني بلكالو بيتروس كست دلي انبار كتست خابد لخاس كبقل كايدلن حج خبكا قالن تخونكا جنا بعل خاز دلخاي مخال اسب كي تمرر بيتروس جينا نمستاي دلو نبره سلازي توم عفو بحيلة أمنجيجو نتمدفق سكيات أب عفو سسلو بيتروس 2 متر زخون نلعل تورورة كم زب أسلو برتعود هايجيرو نابزن نابتن النابلة نتي أبت جزاز نبر آقحو الناقوانسة نتعتارو نعم باباتات الناقلابة كالو بزوح نقرات الناسبابرة أوشت اتجزا عندره بتن 2 دحروتا أقارو دويلو كاب حقوس التلعلة النانقوة كاب لكع زحالة الساعة سعيد يسعسع نبره مليسو كابت حدج عف نابت حدج عف نايت جزا النات ونجفه أب أير كنت إركلون زساقي منك أو كنك خلون أمود أتدمى نتي أمسكوت تريفوز نبره نعم باباتات عتارو لكيمو زليلو كخيد كلون كتركبو خالت ويا أرجي السبيتي بمدنا أو تعنيدا دويلا نتزخون زنبره نجارات بمرز إنا أتو كيرات نبرت توم بسحاق زأكل أبت مدربيت زرجح جحيبل نبره توم أزدمون تاكوينو هيفلتكن حتني ويقود كم زأمسل نجار كواري إفلتن انتا يخسع كنزن نطرو انتاي موفليته جنا دمامو حقوس خلو كم يقبريم مسلني يمسلك كادو كسع كنز نطرو كم زي لاخت زاربو خلا حتنو نجارو خمز دليتو سلبد حياة زستو على الله كي تهرمو فرها كم زي لا تأرجيت سبيتي الدنم بلد اتيد نايمانكا ابتحتت منص افتقل كيلو سلزنبرون كتري أخالت بيدا العلا نتوم مسار آياتو توم عقبو تفلطو بتن لمودات ملعاليو مكرنياتات آزان تلتلا بلا صافي عقدفتو سلمنتاي خانا زي زارب عباس دمو خمز جيرك زساقا خايو زي كم حاتنو خويني كفو سوصنيحي انتاي مالت كخان تقطعفي حاتنو خويني نتفوسيبه كبدو خسع زقاصلي خغبرو صنيحي كمز جيرو چنقو خكفل كاله اتن حدا دمو كچنق زخل نحدا قولع ازي خمز چنقو طرطر يالبون سلازي كاب حرقوت زحيلا بتزغبرت توغهات عينتا نبعت قاصره ايدا ابرئسቶ ማንቢራ بالزوب قال ጨካን ኮይነ ኮንኩን ዝገበርኩቶም ግዳ خحويካ ከም ዝኽእል ስለዝፈለጥኩ አሕዊካ ድማ ነቲ ድሙ ናሕዊዎ ከም ማለት ክዶይኺ ኣይራኺዮን ዶይኺ ከመይ ገይሩ ዝዕንድር አረንታይ ገበርኩኻ እስከ በጀኻ خباي ቀልጢፍካ ርሓ ኩሉ خفአት ዘበለ ክትገድፍ ተጋደል بدحريو فوس زبال أي تتعمنيخا توم نابيت تمرتو قدم ساعات مئكالا بسحة أبزي قرب اوانزي زمصو حديث طباي كم زنبرو كفلت تخاله مسعرخو متصوات قديفو أب أفدقة عنيدو زتصبي مسل نبره جيف ساتشر مسمسة توم بقوبو جيرو بزعبا بيك حتتو نصقنا توم زداليو زنبره نقراس سلازي يستوعالة زحقوس ملس خوي كالن توم بمعدو خدان كرئ خلو كسعب تقوز قرب قويلو يتأمت نبره أما وداتا إتا زتصبياز نبره تقوال كم زي كونت مسرعي إتا نت خدانة تخدينا زمس أتقوال نساب زي مخانا نتا زرعي أقوال يسأل أنا بره دحار حانت خدان بتمع تصبيلا كتحلف كلا رأي أمو لبتهم تنكساقسه بونبو خج الدرن كسحقن لدحر أودات كقوين برؤسو دو كبلن كتزلو خلخا انت وديقكا ناموت زبط صحات اور كزللن كال جيجنا خبلو زخل نقرات النقبرة بكي تعزبو انتلا سريقو خطمتان يرأى نبرة نساقنا من ما يتقدستلون دحار نهيرو متي بمأكل اتهم تأكيبهم زنبورو أودات حليفو نخولهم نام مدر أوديقو بكي كساب اتنصرصر اب اقرا رفع الودغة نسا خوريا عفنجان العلقتيرا رح ريحاتو خدت قال أتوم السبات كم أمز أمثل جيجنا زلو خوين يسمع مني النابلت كت كيد كلاس للسمعة بلبو أزيوكو هاي بتزبالو تتقطعو تنسيو خدا رابعي كفال معرف عسرت كترتي يسعب
ንእስነት ቶም ሶዌር ደራሲ ማርክ ትዌይን ትርጉም ፍቃዱ ገብረስላሴ ንእስነት ቶም ሶዌር